ትምህርቲ እዩ ኣስፊሕካ ክትሓስብ፣ ዓሚቕካ ክትርኢ፣ ክትመሚ፣ ከምኡ እውን ክትውስን ዝገብር። ስለዚ ኣገዳስነት ትምህርቲ ፍልጠት ቀሲምካ ኣብ ናብራኻን ሓዳርካን ዕውት ብምዃን መጻኢኻ ከተውሕስ ዝገብር። ስለዚ ነዚ ብምርዳእን ድማ ኣዴታት ሰብ ሓዳርን ኣደ ቆልዑን ናብ ሳዋ ወሪደን ትምህርቲ ክመሃራ ዝነቐላ። ነዚ ዝድስስ ትሕዝቶ እምበኣር ኣብዛ ስዒባ ትቐርብ ትሕዝቶ መደብና ክቐርበልና እዩ። እዚ ድማ ዝገጥመን ብድሆታት ካብ ናብረአንን ካብ ደቀንን ተፈልየን እንታይ ብድሆታት የጋጥመን ንዝበለ ትሕዝቶ ኣብ ስዕብ ትሕዝቶ መደብና ክቐርብ እዩ። ክትከታተሉ ብኽብሪ ንዕድም። ኣታ ዝዓደይ እወ ዛዕረይ ዝተፈጥረ ይብላ ባዕለይ ኣርማ ሓቂ ተኺላ ብዘንጊ ስለ ሓፋሽ ኣልያ ዘርጊ ኤረይ ክብርቲ እምኒ እምነ ኩርናዕ ናኹኒ ድምፂ ክንጎድጉድዮ ስለ ሓቂ ክቁሚ ድምፂ ውፁዓት ኢኺ እልፍን ትርፍን ተዓሚ። ናብታ መዲና መንእሰያት ዝኾነት ኩሉ ኣብ ዕድመ ክቱትና ዘሎ መንእሰይ ክበጽሓን ከም ኣቦታቱን ኣዴታቱን ብኹሉ ሸነኻት ህይወት ተሳሒሉ ብምውጻእ ንሓድሽ ብድሆ ድልው ክኸውን ዝምነያን ሳዋ ክበጽሕን ኣካል ጉዕዞ ህይወቱ ክገብራ ዘይደልን ሰብ መቸም ኣሎ ክበሃል ኣይከኣልን። ሓደ ኣብ ዝተወሰነ ከባቢ ምስ ሰቡ ብዙሕ ዝተፈለየ ባህልን ቅዲ መንብሮን ዘይብሎም ሰባት ክነብር ዝጸንሐ መንእሰይ ናብታ ማእከል ስሕበት ዝኾነት ስፍራ ድሕሪ ምምጽኡ ካብታ ንእሽተይ ቤቱ ወጻኢ ካልእ ኤርትራ ትበሃል ቤት ከም ዘላቶ ይርዳእ። ካብቶም ብኣጻብዕ ዝቑጸሩ ኣሕዋቱ ወጻኢ ካልኦት ብዙሓት ኣሕዋት ከም ዘለውዎ የስተብህል። ካብቲ ዝለመዶ ባህልን ኣነባብራን ወጻኢ ድማ ካልእ ባህሊ ከም ዘለዎ ይርዳእን ንባህሊ ካልኦት ከኽብርን ይኽእል። ብዓቢኡ ድማ ናይ ምጽዋር መንፈስ ብምምዕባል ኣብ ዝኾነ ኩነታት ክሰርር ዘኽእል ዓይነት ሰብ ኮይኑ ይጽረብ። እዚ ኩሉ ጽባቐታት ኣብታ ካብ ሽዱሽተ ዞባታትን ትሽዓተ ብሄራትን ዝመጽዋ ሕብሪ ብዙሓት መንእሰያት ኣብ ሓደ ቁራዕ ኣሕቢራ ሽዱሽተን ትሽዓተን ተረሲዑ ሓንቲ ኤርትራ እተብል ሳዋ እዩ ዝርከብ። ንዓድኻ ግዳ ንሕልፊ ተፍቅራ ነዛ መንነትካ ውቅብቲ ባንዴራ ትፈልጥ ኣብ ልብኻ ከም ተንብራ። ብርዕኻን ዕርፍኻን ምስ ተጋደማ ብዕጹብ ጥበብካ ከም ትስለማ። ይኣምነ፣ ይኣምነ። ኣብ ሳዋ ቅድሚ ሕጂ ሳሕቲ ዝረአ ዝነበረ ሰብ ሓዳርን ኣደ ቆልዑን ዝኾና ደቂ ኣንስትዮ ካብቲ ቅድሚ ሕጂ ዝተመዝገበ ቁጽሪ ብብዝሒ ከም ዝመጻ ተመዝጊቡ ከም ዘሎ ወከልቲ ሃማደአ ሳዋ ሓቢረናና። ተመርዔን ሓዳር ገይረን ሓድሽ ህይወት መስሪተን ክንሰን ኣሓትና ዝገብርኦን ዝበጽሖን ካብ ምብጻሕ ዝዓግተና የለን ብምባሌን ድርብ ሓላፍነት ተሰኪመን ምስ ሰበን ክመሃራን ሃገራዊ ግቡአን ክፍጽማን ወሪደን ዘለዋ። ንገለ ካብአን ኣዘራሪብና ኣለና፣ ናባኹም ነብሎ። ኣነ መጀመርታ ሽመይ ሳሊና ኪዳነ ይበሃል። ካብ ዓዲ ዃላ እየ መፅየ። ትምህርቲ ከዓ ኣብ ዓዲ ዃላ መባእታ ትምህርተይ ስዊዝ ናይል እየ ጀሚረ። ካብኡ ማይላፎ፣ ካብኡ ሃይ ስኩል ካልኣይ ደረጃ ዓዲ ዃላ ማለት እዩ። ኣብ 2014 ክሳብ 15 ከዓ 11 ክፍሊ ተማሂረ፣ ካብኡ ኣቋሪፀዮ ማለት እዩ። ካብ ተመርዕየ ክልተ ቆልዑት ወሊደ። ኣብ ዝሓለፈ ሕጂ ናይ 2022 ማለት እዩ ከዓ 11th grade ክቕፅሎ ንሳዋ ንክወርድ ኢለ ሓቲተ ማለት እዩ። ተፈቒዱኒ ከዓ ብኡ መሰረት ተማሂረ ከዓ ንሳዋ ወሪደ ማለት እዩ። ኣነ ኣወላ ይምጋዕ ሱልጣና ዓብደላ ዑመርዲን ይኮርሕን። ሱልጣና ዓብደላ ዑመረዲን ይበሃል። ኣብ ንኡስ ዞባ ዓዲ ቀይሕ ከባቢ ሳፊራ ካብ ቤት ትምህርቲ ሳፊራ እየ መፅየ። 1991 ዓመተ ምህረት ተወሊደ። ቤት ትምህርቲ ቀረባና ስለ ዝነበረት ኣብ ሻድሻይ ዓመተይ ትምህርቲ ኣትየ። ካብ ቀዳማይ ክሳብ ሻድሻይ ክፍሊ ጽቡቕ ነይረ። ካብ ሻድሻይ ክፍሊ ክሳብ ሻምናይ ክፍሊ ብልጫ እናወሰድኩ ሓሊፈዮ። ኣብ ታሽዓይ ደሓን ውጽኢት ኣምጽኤ። ኣብ 10ይ ክፍሊ ድማ ስለ ዝተመርዓኹ ትምህርቲ ኣቋሪጸ። ንከባቢ 7 ዓመት ድማ ካብ መኣዲ ትምህርቲ ርሒቐ ድሕሪ ምጽናሕ፣ ከም እንደገና ኣብቲ ኣቋሪጸሉ ዝነበርኩ 10ይ ክፍሊ ትምህርቲ ቀጺለ። ድሕሪ ነዊሕ ዓመታት ኣብ ትምህርቲ ምምላሰይ ብዙሕ ኣይሓመቕኩን። ቅድሚ መርዓ ዝነበረንን ድሕሪ መርዓ ዝነበረንን ኩነታት ትምህርተይ በበይኑ እዩ። እንተኾነ ሰብ ክገብር እየ ዝብል እምነት እንተ ደኣ ሃልይዎ ዝዕንቅፎ የለን። ኒሕ ስለ ዝነበረኒ ኣይተጸገምኩን። መጀመርያ ሽመይ ናርዶስ መሃሪ ይበሃል። ካብ ዞባ ደቡባዊ ቀይሕ ባሕሪ ካብ ከተማ ዓሰብ መጺአ። ኣብ 2002 ከኣ ተወሊደ። ድሕረ ባይታይ ከኣ ኣብ 2006 ከኣ መባእታዊ ቤት ትምህርቲ ዝኽረ ስውኣትን ናይ ማእከላይ ደረጃ ከኣ ቤት ትምህርቲ ሃኪቶ፣ ኣብ ናይ ሰከንዳሪ ስኩል ከኣኒ ወልደኣብ ወልደማርያም ቤት ትምህርቲ ተማሂረ ማለት እዩ። ኣብ 11 ክፍሊ ኣቋሪጸ ከኣ ኣብ 2019 ተመርዕየ። ኣደ ሓንቲ ቆልዓ እየ ከኣ። ባዳ ኑሮ ዑስማን ዓሊ ገቢል፣ ኣብ 3 ጉጌል 1997፣ ወዳ መጎሎ ግን ወነይነግ። እወ፣ በዳይ ናይተክ ወዕሙር 9 ሰነ ኒግኖ፣ ድርሳ ሰነ። ስመይ ኑራ ዑስማን ዓሊ ይበሃል። ብ1997 ተወሊደ፣ ካብ መጎሎ ከኣ መጽየ። መጎሎ ኣብ ዞባ ጋሽ ባርካ ዝርከብ ንኡስ ዞባ እዩ። ጓል 9 ዓመት ምስ ኮንኩ ትምህርቲ ቀዳማይ ክፍሊ ጀሚረ፣ ክሳብ ሻብዓይ ክፍሊ ቀጺለ። ኣብ ሻብዓይ ክፍሊ ከለኹ ብድፍኢት ስድራይ ትምህርቲ ኣቋሪጸ ተመርዕየ። ብ2014 ትምህርቲ ገዲፈ ምስ ተመርዓኹ ድማ ወሊደ። ድሕሪ 4 ዓመት ብትምህርቲ ከይሰጎምኩ ክምዕብል ከም ዘይክእል ተረዲኡኒ ናብ መኣዲ ትምህርቲ ተመሊሰ። ንበዓል ቤተይን ስድራይን ንትምህርቲ ናይ ምምልላስ ድሌተይ ምስ ሓበርክዎም ተቐቢሎም ተሓባቢሮምኒ። ኣብዚ ዝመጻእኩሉ ምኽንያት ድማ ጽዒረ ኣጽኒዐ ልዑል ነጥቢ ኣምጺኤ ኣብ ኮለጅ ምእታው እዩ ዕላማይ። ብድሕሪኡ ድማ ብትምህርቲ ናብቲ ዝለዓለ ደረጃ በጺሐ ንህዝበይን ሃገረይን ከገልግል። ኣእምሮ የስፍሕ መንእሰይ፣ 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 መንእሰይ። ህይወት ሳዋ ምስቲ ኩሉ ኣቐዲምካ ዘይትፈልጦ ዝነበርካ ሓድሽ ባህልታትን ሓደስቲ ሰባትን ኣላልዩ ጣዕሚ ዝፈጥረልካ እኳ ተኾነ፣ ብድሆታት ዝበሃል የብሉን ማለት ግን ኣይኮነን። መቸም ርእሱ እንተኣሚኑ ዘይከኣል ነገር የለን። ንርእስኻ እንተእሚንካዮ፣ እዚ ሓይሊ እዚ ነቲ ከቢድ እዩ ኢልካ ትሓስቦ ነገር የቃልለልካ። ብርግጽ ነቲ ትሓኽሮ እትደሊ እምባ መደያይቦ ትረኽበሉ። ሓዳር እንተጌርካ ንዓኻ ዝመስሉ ውሉዳት እንተምጺኻ፣ እሞ ድማ ጓል ኣንስተይቲ ኮንካ ግን ቀሊል ዘይኮነ ብድሆ ኣብ ቅድሜኻ ክግተር ግድን እዩ። ነዚ ትምህርትን ምድላዋትን ማትሪክ ተወሲኽዎ፣ እዘን ደቂ ኣንስትዮ ብኸመይ ንኹሉ የመሓድርኦ ዘገርም ነገር እዩ። እቲ መልሱ ግን ከምቲ ዝተባህለ ርእስኻ ምእማን ጥራይ እዩ። መጀመርያ ዘይተማሃረት ጓል ኣንስተይቲ ወይ ከዓ ዘይተማሃረት ኣደሲ ምብሳል ጥራይ ዘይኮነሲ ገዛኣ እውን ክተመሓድር ኣይትኽእልን። ሳዋ ብዙሕ ዘጸግም ነገር የብላን። ኣብቲ ፈለማ ኩነታት ኣየር ከምኡ እውን ምስ ብዝሒ ተሳታፋይ ጸቕጢ ይፈጥር እዩ። እዚ ግን ኩሉ ንግዜኡ እዩ። ምስ ለመድካዮ ዝተርፍ ነገራት እዩ። ልዕሊ ኩሉ እቶም ኣባላት ዝህቡኻ ክብርን ዝገብሩልካ ምትሕግጋዝን ነቲ ዕላማኻ ንኽትጭብጥ ዘተባብዕ እዩ። ሳዋ ብጣዕሚ ጽቡቕ እየ ረኺበያ። ማለትሲ ሳዋ ብምምጸይስ ሕጉስቲ እየ። ዝኾነ ነገር ዘይረኣኻዮ ትርኢ ኢኻ፣ ዘይፈለጥካዮ ትፈልጥ ኢኻ። ሳዋ ምውራድሲ ጽቡቕ እየ ዝብሎ ኣነ። ብጽቡቕ እየ ክገልጾ ዝኽእል ንሳዋ። መግለጺ እውን የብላ፣ ማለት ዓቕሚ የብለይን ንሳዋ ትንትን ኣቢለ ኣስፊሐ ንክገልጾ ማለት እየ። ሳዋ ወልማኬ ያኒ ማወነክ ሳዋ ኮርኪን ኣይነውኑ። ማወነክት ኮርኪን ኣይነውኑ። ወልሐምዱሊላህ። ወተክቲ ያኒ ወቅቲባን ወላይቱን ኩና ማዳንግቶ ሳዋ ያኒ መር ሐጊኩን ዳንግቶ። ሳዋ ያኒ ኣይገ ማኻየል ነይነግኑ ዳንግቶ። ወረ ሳዋ ኣብ ርሑቕ ኮይንና ክንሰምዕ እንከለና ዘፍርሕ እዩ ነይሩ። ኣብኡ ምስ መጻና ግን ከምቲ ዝበሃል ኣይኮነን ጸኒሑ። ካብቲ ኣብ ኣእምሮና ዝቐረጽናዮ ዝተፈለየ ኮይኑ ጸኒሑና። ምስ መጻና ሃማደኤ ሳዋ ተቐቢሉና ዘድልየክን ደገፍ ክገብረልክን ድልው እዩ ኢሉና። ትምህርቲ ኣብ መንጎ ኣቋሪጽና ድሕሪ ንውሕ ዝበለ ግዜ ዝተመለስና ስለ ዘለና፣ ኣብ ትምህርቲ ሓገዝ የድልየና ኣሎ ምስ በልናዮ መምሃራን ኣምጺኦምልና ንምሃር ኣለና። ብኸምዚ ሳዋ ጽቡቕ እዩ። ኣእምሮ የስፍሕ መንእሰይ፣ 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 መንእሰይ። ወከልቲ ሃማደኤ እውን ኣብ ሳዋ ካብ 2019 ጀሚረን ክሳብ ሕጂ ብዝተፈላለየ ዕዮታት ይሰርሓ ከም ዘለዋ ዝበጽሓና ሓበሬታ እዩ። ክፍሊ ሃማደአ ቅድሚ 2019 ማለት ኣብ 2006 ኣብ ንጡፍ ስራሕ ከም ዝነበረ እኳ ዝፍለጥ ተኾነ፣ ብዝተፈላለየ ምኽንያታት ተቋሪጹ ብምጽንሑ ዳግማይ ይሰርሕ ኣሎ። እዘን ሰብ ሓዳር ዝኾና ደቂ ኣንስትዮ ኣብዚ ቦታ ደቀንን ሓዳረንን ገዲፈን ብምምጸአን ዝኾነ ጸቕጢ ከይፈጥረለን ብምባል ወኪል ሃማደአ ወይዘሮ ዳሃብ ዘርኣይ ኩሉ ዘድልየንን ዝኾነ ሽግር ተጋጢሞን ከካፍልኣ ክፉት ማዕጾ ከፊታ መርሓባ እትብለን ዝተፈላለየ ንጥፈታት ትሰርሕን ኣላ። ዕላማ ናይዚ ድማ መጀመርታ ካብ ኣስመራ ክወርዱ ከለዉ ተምሃሮ ኣትዩ ናይ ሳዋ ኩነታት ብምሉእ ክፍለ ሰራዊት፣ ክልቲአን ክፍለ ሰራዊታት ንገልጸለን ማለት እዩ። ብብርጌድ እንዳገበርና፣ ብክፍለ ሰራዊት እንዳገበርና መምሃራን ንመጽኣ፣ ብዙሓት መምሃራን ንስራዕ ሽዑ ትምህርቲ ብምሉእ እውን ብዛዕባ ጥዕነአን፣ ብዛዕባ ከመይ ገይረን ትምህርተን ከም ዘጽንዓ ኩሉ እቲ ናይ ትሽዓተ ብሄራት መጺኡ ዘሎ ብዝሒ ህዝቢ ስለ ዘሎ ከመይ እንታይ ከም ዝገብራ ብምሉኡ ንምህር ማለት እዩ። ብድሕሪኡ ከዓ ንከታተል። ኣብ ጥዕነአን፣ ኣብ ትምህርተን፣ ኣብ ማሕበራዊ ህይወተን፣ ሆስፒታል እንዳኸድና ንሓትት፣ ከመይ ኣሎ፣ ምስ መምሃራን ንዘራረብ፣ ምስ ሓካይም ንዘራረብ፣ እቲ ስራሕ ናይ ሃማደእሲ ንምክትታል ማለት እዩ። ከመይ ኢለን ነፊዐን ወጻ ኣብ ትምህርተን። ሕጂ እዘን ካብ 34 ዙርያ ጀሚረ ማለት እዩ። 34 ዙርያ እውን ከምኡ ኣብ ቴሌቪዥን ወፂአን ነይረን፣ ኣብ ሬድዮ ወፂአን ነይረን። ስለምንታይ እዩ ከምኡ ዝግበረለን ደቂ ኣንስትዮ ሰብ ሓዳር ማለት እዩ? እቲ ተምሃራይ ሲ 11 ክፍሊ ምስ ከደ ትሕቲ ዕድመ መርዓ ኣሎ። ሕጂ ንሕና ይንድግፎ ኢና ነዚ ትሕቲ መርዓ ማለት እዩ። ይከታተሎ እየን ሃማደኤ። ብዘይ ብኡ ሕጂ መርዓ ይመርዓዋ፣ ሽዑ ኣብቲ መርዓ ምስ ኣተዋ ጸገማት ይፍጠረለን ማለት እዩ። መሰላተን ክረኽባ ኣይክእላን እየን። ድሕር መሰል ዘይረኽባ ኮይነን ከኣ ከመይ ገይረን ክሰርሓ ከላ ክነብራስ ኣብ ኤርትራ ስለ ዘይክእላ፣ ሕጂ እዘን መጺአን ነበራን 34 ዙርያ ሰለስተ ቆልዑት ክልተ ቆልዑት ዝወለዳ እየን። ምስ ስድረአን ገዲፈን ግን መሰለን ተሓቲተን፣ መሰለን ሳዋ ስለ ዘይወረድክን ኣይተዋሃባን እየን ተባሂለን። ንዕኡ ክብድሃ ኢለን ከኣ መጺአን ማለት እዩ። ዕዉታት እየን እዚአን። ሕጂ ነተን ካልኦት ኣብኡ ተሪፈን ዘለዋ ከኣ ንሲ ሞዴል ክኾና ኢልና ኢና ንሕና ኣብ ዜና ነውጽአን። እሱ እዩ ስራሕና ማለት እዩ። ህይወት ሳዋ ምስቲ ኩሉ ነገሩ ሓድሽ ምዃኑ ንዝመጸ ተማሃራይ ይብድሆ እዩ። ነዘን ሰብ ሓዳርን ኣደ ቆልዑን ብፍላይ ድርብ ሓላፍነት ተሰኪመን ደቀንን ሓዳረንን ገዲፈን ብምምጻእ ዓቢ ዋጋ ዘኽፍልን ትብዓት ዝሓትትን እዩ። እቲ ብድሆታት ብዙሕ እዩ፣ እቲ ረብሓታት ከኣ ኣዝዩ ዝበዝሐ። ህይወት ኣብ ሳዋን ሓዳርን ግን ከመይ ክጠዓም ይኽእል? እንታይ ብድሆታት ከ ይህልዎ? ቆልዑት ገዲፈ ቁሩብ ትናፍቕ፣ ደቅኻ ከመይ ኣለዉ ገለ ኢልካ ትሓስብ ኢኻ። ግን ዕላማ እዩ። ዕላማኻ ናብ ዝምጽእካ ዘሎ ትምህርቲ እዩ። እንተ ክኢልካ እውን ኣበርቲዕካ እንድሕር ጽዒርካ እውን ናይ ማትሪክ ነጥቢ ከተምጽእ እውን ትኽእል ኢኻ ኢለ እየ ዝሓስብ። يعني تبلد يعني ودا كينغو وفرا مدرسة كراني دي في نولان كراني دي. ንበዓል ቤተይ ንትምህርቲ ክምለስ ድሌት ከም ዘለኒ ምስ ሓበርኩ ተቐቢሉኒ እዩ። ስድራይ እውን ተሓባቢሮምኒ እዮም። ንእሽቶ ጓል ኣላትኒ፣ ውላድካ ገዲፍካ ምኻድ ክብድ ይብለኒ እዩ፣ ግን ዕላማ ስለ ዘለኒ ክምክቶ ይጽዕር። ኣደይ እውን ትምህርትኺ ክሳብ ትውድኢ ባዕለይ ክኣልያ ስለ ዝበለትኒ ብኸምኡ ተተባቢዐ መጽየ ትምህርተይ ይቕጽል ኣለኹ። ህይወት ሳዋ ከምቲ ዝበሃል እኳ ኣይኮነን። መጀመርያ ርእስኻ ክትእምኖ ኣለካ። መምጺኻ ዕላማ እውን ክትፈልጥ ኣለካ። ኣብዚ መምጺኻ ብዕላማ ስለ ዝነበረ ሲ፣ ከቢድ እኳ ዝበሃል ኣይኮነን። እቲ ዝውረ ካልእን ካልእን እዩ። ግን ኣብዚ እውን ብጣዕሚ ኣባላትካ ድዩ ካብቲ ዘለዋ ምሳኻ፣ መማህርትኻ እዮም ብዙሕ ምትሕብባር ትረክብ ኢኻ። ከም ኣደ ቆልዓ ኸዓ ፍሉይ ነገር ኣለካ። ብጣዕሚ እዮም ዝተሓባበሩኻ። ካልኣይ ከኣ ርእስኻ ከም ዘእመንካዮ ጥራይ እየ ክብል ዝደሊ። ሳዋ መንእሰያት ኣብሊሓ ተውጽእ ቦታ ምስ ምዃና፣ ብኣኣ ዝሓልፍ መንእሰይ ተጸሪቡ፣ ርእሱ ምኽኣል ተማሂሩን ሓላፍነታዊ ኮይኑን ይወጽእ። እዘን ሰብ ሓዳርን ኣደ ቆልዑን ኣብ ሳዋ ዝግበረለን ሓገዛት ኣሎ። እዚ ዝኾነሉ ምኽንያት ኣብ ሓዳረን ብሰንኪ መርዓን ሕርስን ጥንስን ዝተኾልፈ ትምህርቲ ዳግማይ ድሕሪ ነዊሕ ስለ ዝምለስኦ ብወኪል ሃማደአ ሓገዛት ይግበረለን እዩ። ሓገዝ ሓቲትና ኢና ትምህርቲ ማማ ደሃብ ናይ ሃማደኤ ናይ ዞባ ሳዋ ማማ ደሃብ ክትትል ትገብረልና እያ። ኣብቲ ዝገበረትና ክትትል እንታይ ዓይነት ሓገዝ የድልየክን ገለ ኢላ ተወሳኺ ትምህርቲ ኢልና ሰንበት ሰንበት ተወሳኺ ትምህርቲ ትገብረልና ኣላ ማለት እዩ። ናብራና እኳ ካብተን ምሳና ዘለዋ ፍልይ ዝበለ ኣይኮነን። ኣብቲ ናይ መጽናዕቲ እውን ኩሉ ከምተን ምሳይ ዘለዋ ደቂ ሓይለይ ድዩ ዝኾነ ከምኣተን እዩ፣ ፍሉይ ነገር የለን። ግን ኣብዚ ናይ ቤት ጽሕፈት ሃማደኤ ሳዋ ብዝገበረትና ማማ ደሃብ ግን ሓገዝ ትምህርቲ ጀሚራትልና ኣላ። ሓገዛት ሕጂ ንሕና ከምዚ ክብል ኣይክእልን እየ ኣነ። ኣነ ሕጂ ብዚ ኣነ ምስ መጻኹ ጀመርክዎ ማለት እዩ ስራሕ። ብዙሕ እውን እቲ ናይ ሃማደኤ ኣብ ከምኡታት ሲ ግን ክንከታተል ኢና መጺእና፣ እቲ ሪፖርት ንሕልፎ፣ ዝኾነ ጸገማት እንድሕር ኣለወን ምክትታል ሓገዝ ዘድልየን እንተኾይነን ሪፖርት ንሕልፍ ማለት እዩ። ስጋብ ሕጂ ግን ደሓን ኣብ ናይ ትምህርቲ ግን ዝኾነ ሓገዛት ዘድልየን እንተኾይኑ እንታይ ይብል፣ ሕጂ ኣነ መጀመርታ ክእክበን ከለኹ ደቂ ኣንስትዮ ቅድም ኣክቡለ ይብል ምሽ፣ ቁጽረን ከይዳ ኣኼባ ገብረለን። ሓገዛት ኣብ ትምህርቲ 2 ዓመት፣ 3 ዓመት፣ 11 ዓመት፣ 9 ዓመት ዘቋረጻ ኣለዋ። ሕጂ ነዚ ኣቋሪጸን ሲ ሓገዝ ትምህርቲ ይደልያ ማለት እዩ። ሕጂ ሰን ጥራሕ ኣይኮናን እዘን ሸውዓተ ሂብኩና፣ ሸውዓተ ሃቡና ጥራሕ ስለ ዝበልኩምና ኢና እምበር ብዙሓት እየን ዘለዋ። 20 ኣለዋ ኣደ ቆልዑት ጥራይ። ሰብ ሓዳር ከዓ 50 ኣለዋ። ቆልዓ ዘይወለዳ ማለት እዩ። ብዙሓት እየን። ሕጂ ናይ ሎሚ ዓመት እንታይ የርእየካ ግን እቲ ትምህርቲ ስጋዕ ክንደይ እቲ ንቕሓሲ በሪኹ ከም ዘሎ የርእየካ ማለት እዩ። ትሽዓተ ናይ 34 ዙርያ ትሽዓተ ደቂ ኣንስቲ ሓዳር ጥራሕ እየን ነይረን። ሕጂ ግን 50 ኣንስቲ ሓዳር ኮላስ ከይወለዳ ዝመጻ ማለት መሰለን መሰል ክረኽባ ኣይክእላን እየን። ሓደ ኤርትራዊ እንተ ደኣ ኮይኑ ኤርትራዊ ክብል ኮይኑ ነዚ መኣዲ ትምህርቲ እዩ ተቐሪብሉ ዘሎ። ተምሃር እዩ ዝብሎ ዘሎ። ነቲ ነጻ ትምህርቲ ብነጻ ዝመሃሩ ዘሎ ሲ ንዑ ክጥቀመሉ ኣለዎ። ንኸምኡ ምባል እዩ። ነተን ተሪፈን ዘለዋስ ቁሩብ ትምህርቲ ተኾነን ኢልና ኢና ከምኡ ንገብር ንሕና ማለት እዩ። ናይ ዝወለደትካ ንእሽተይ ትመስላ ዕርቃንክን እንብለካ ባዕለይ ዶ ክነግራ። ቤት ትምህርቲ ዋርሳይ ይከኣሎ ሳዋ፣ እታ ብሉጽ ማሕበራዊ ክብርታትን ሕብረተሰብ ኤርትራ ዝደምቀላን ዝለዓለ ሰብኣዊ ዓቕምን ዝተሃንጸላ ማእከል ምዃና ኣረጋጊጻ እያ። ብድምር እኩብ ኣብ ምዕራፍ ታሪኽ ድሕሪ ሓርነት ሓድሽ ምዕራፍ ሰኒዳ። ሓደ ካብኡ ድማ ዕድላት ትምህርቲ ብዝተፈላለዩ ምኽንያታት ከየቋርጽ ምእንቲ ደራኺ ኣበርክቶ ትገብር ኣላ። በዚ ድማ እዘን ኣዴታትን ሰብ ሓዳርን ናጻ ዕድል ረኺበን ትምህርተን ይቕጽላን ናብ ዝለዓለ ደረጃ ክበጽሓን ዕድል ረኺበን ኣለዋ። ሰብ ንነብሱ ኮይኑ ንኻልእ ክኸውን ርእሰ ምትእምማን ክህልዎ እንተ ደኣ ኮይኑ ክመሃር ኣለዎ። ስለዚ ቅድሚ ኩሉ ኣነ ርእሳ ዝኸኣለትን ንገዛእ ርእሰይ ኮይነ ንኻልእ ሰብ ክኸውን እንተ ደኣ ኮይነ ክመሃር ከም ዘለኒ ወሲነ። ትምህርቲ ድማ ዕድመ ዘይፈልን ኣብ ዝኾነ ዕድመ ክትቅጽሎ እትኽእል ጸጋ ብምዃኑ ናብ ሳዋ ክመጽእ ውሳኔ ወሲደ። ደገፍ ስለ ዘይተፈለየንን ጽቡቕ ነጥቢ እናረኸብኩ ስለ ዝሰጎምኩ ድማ መሕለፊ ነጥቢ ኣምጺኤ ትምህርቲ ክቕጽል መደብ ኣለኒ። ናይቶም ኩሎም ክተሓጋገዙኒ ዝግብኦም ሓገዝ ስለ ዘይተፈለየኒ ሞራል ገይረ ክመሃር ክኢለ ኣለኹ። ኣነ ከማይ ዝኣምሰላ ደቂ ኣንስትዮ ወሊደን ኣብ ገዛአን ማለት ተመርዕየን ሓዳር ገይረን ብኸምዚ ዓይነት ተዓንቂፈን ኮፍ ክብላ ኣይደልን እየ። ሳዋ ክወርዳ ኣለወን ማለት ስድራ ዝድግፍዎ እንድሕር ኮይኖም ወይ በዓል ቤታ ሳዋ ክፍትና ኣለወን። ከምዚ ኣብ ሳዋ መፂአን ከዓ ዝኾነ ፀገማት ከጋጥመና እዩ ክብላ ይኽእላ እየን። የለን ፀገም፣ ሳዋስ ፀገም ዝበሃል የብሉ ክብል እየ ዝኽእል ማለት እዩ። ብዝገበሩለይ ብዝሓለፈ መምሃራን ድጋፍ ገይሮም ናብዚ ደረጃ እዚ ዘብፅሑኒ ከመስግኖም ይደሊ። ከምኡ እውን ንስድራይ ብፍላይ ከዓ ነደይ ወላዲተይ ማለት እዩ። ዝነኣሰ 35 ዙር ሕሳስ ልደ እዩ። ክኸብደኒ እዩ ከይበለት ክልተ ቆልዑት ሒዛ ክትኣልየለይ እንከላ ከየመስገንኩ ኣይተርፍን እየ ማለት እዩ ነደይ። Intin ma yani himmata kadeku gulek. ኣብ መወዳእታ ክብሎ ዝደሊ ከማይ ዝኣመሰላ ትምህርቲ ንዘቋረጻ ጥቕሚ ትምህርቲ ተረዲአን ክቕጽላ ለበዋይ እዩ። ሓዳር ይኹን ውላድ ንትምህርቲ ዕንቅፋት ኣይኮነን። ንመጻኢ ሃገርናን ደቅናን ክንመሃር ኣለና። ንኣሕዋተይ ትምህርተን ክቕጽላ እላቦ። ንባዕልና ፍልጠት ቀሲምና ንደቅና ጽቡቕ ኣብነት ክንከውን ኣለና። ከምኡ እውን ንመርዓን ውላድን ምኽንያት ጌርና ትምህርቲ ከነቋርጽ የብልናን ክብል እደሊ። ናይ ዝወለደትካ ንእሽተይ ትመስላ ዕርቃንክን እንብለካ ባዕለይ ዶ ክነግራ። ሳዋ ንስልትን ጥበብን ንንቕሓትን ውዳበን ምስ ምቕንጣጥ ነብሰ ኣንነትን ምብራኽ ርእሰ ተኣማንነትን ደሪባ ሃገር እትስርጽ ማእከል እያ። ንኹሉ ዝተፈላለየ ነባሪ መላእ ሃገር ኤርትራ ኣብ ሓንቲ ቦታ ብስኒትን ውዳበን ጋንታዊ ኣሰራርሓን ፍቕርን ፍልጠትን ኣኻኺባ ተንብርን ነዘን ዝተወሰና ደቂ ኣንስትዮ ድማ ብፍሉይ ሓቒፋ ነቲ ዝረስዐኦ መኣዲ ትምህርቲ ዳግማይ ብፍሉይ ሓገዝን ምትብባዕን ተምህር። እወ፣ ኣነ ሕጂ እንታይ ክብል ደሊ፣ በዝሓን እንደሎ ብሓቂ ኣነ ተሓጒሰ ኣለኹ። በዚ ናይ ሎም ዓመት ዝረኣኹ ማለት እዩ። በዚሐን ዋላ ኩናማ ኣለዋ፣ ናራ ኣለዋ። ሕጂ ብዙሓት ኩናማ ዝወረዳ ኣለዋ። ናራ ዳርጋ ነተን ትግረስ ክወዳደር እንድልን ማለት እዩ። እዚ ጽቡቕ ነገር እዩ ማለት እዩ። ግን ብዝተኻእለ መጠን ሲ ክቃላሕ ከም ዘለዎ፣ እዚ ብነጻ ትምህርቲ መንግስቲ ታሽም ገይርዎ ዘሎ ሲ ናይ ወታደርና ዘይኮነ ሳዋሲ ናይ ትምህርቲ መሶብ ናይ ትምህርቲ እያ። ሕጂ ነዚ ትምህርቲ ንጠቐመሉ። ስድራ ቤት ከመሓላልፍ ደሊ ሪፖርት ኣነ ንሙሉእ ኤርትራዊ ማለት እዩ። ብዘየፈላላይ ወለዲ ንደቅኹም ሲ ንትምህርቲ ንሳዋ ክሰዱ ከም ደለኩም ክብል እደሊ። ስኻ ዝዘራኻዮ ይፈሪ ይለምዕ፣ ስኻ ዝሃነጽካዮ ስኻ ዝመኸርካዮ ስኻ ዝሓለኻዮ ይፈሪ ይለምዕ፣ ኣእምሮ የስፍሕ። መንእሰይ፣ መንእሰይ፣ መንእሰይ።